أرأست زينة مبل عسرا معلت بهر سباتن هزبتاتن بفولي دمقات كخباري لهم عفا قوايا بيت مخر فيدريشن أغنيو تشاقر ببايت وكلت هزبيت أرغى أواج ستارت اب أب عالم لخاو مهدار إيتيوبيان فترت سراح نقصاتفو قول في مسارح مخانو سومويا تعود قليتهم كاب وصاي بريزيدنت أمريكا دونالد ترامب مس روسيا مزنهم فلاديمير بوتين أب قداي كوينات روسيا يوكرين بمزتاي أب مفتح المبصاح أب ألاسكان مرخاب قوصرو حيزهم سلام طعنا بالله كميتم سيوز خبركم تملكتنا كاب اي تي في مرب قنقوا تقرنيا على تو معد زينا كاب ساعة جميرون اباخم كبليو معد زينا نمرحونا زريت بريو حبيركم كتنهي فلما حادثات زيناتات مبل عشرة معت بهر سباتن هزبتاتن بفولي دمقات كخباري لهم افقوا بيت مخر فيدريشن اغنيو تشاقر مبل عشرة معت بهر سباتن هزبتاتن بزملكت افقوا ياغنيو تشاغر ابسترخاولو ابالات عبي كوميتي فلما يزته مريحت الميكايدالهم افقوا ياغنيو تشاغر ابتوان كم زبلبو مبل 20 معت بهر سباتن هزبتاتن اب كلل ماخلا ايثيوبيا زخبر مخانو ناي لوط منغستي حتو ناي مملاس تغبراو ترفات زري لهم تعلات بفولي دمقات كم زخبر بمحبار نعمتات اب منغولي هيقان نات انا قدز نبره لعول صقم افلالاين مفتاح كم هاجر زت خمس غبرلو حبيرم ابت مدرخ زاته ناي كلن كللات افقوا بايتات قومتي كوميتيتات بيت مخري فيدريشن منيستر ديتاتاتن ترخيبهم يم مبل اسرا معلت بهر سباتن حزبتاتن اب كل الماخلا ايثيوبيا كتما هوسانا 29 حدار 2018 تنام تمرت كخبريو تركمانستان إثيوبيا بر بحر مركب تجبرو تعري كم تدقف قليزام تقمطنتهم أب باكستان بمقبر أمباسادر إثيوبيا أب تركمانستان دكتور جمال بكر مس منيستر قدات وزات هاجر راشيد ميريدوف تزاتيوم أمباسادر جمال بكر أب تقوان كم زبلو إثيوبيا بستحلالخ الشرح مخنيات سانة توان النتات تاريخون تفترون بر بحري داق ماين مركب الناصر حتى ركب إثيوبيا بر بحر مركب تجبرو تعري كاب هاجرا وربح حلفون زباو وهدات لمعات نحن وسانا خمس خونا برهم اتحتو بر بحري بسلمان دبلوماسيون من قدي عالم لخ حقتات مسرت بمقار نمخبار قرات كام زخونتو نبرهم إثيوبيا اب عالم ببزح حزبي زعابيت بر بحر زي بالهاجر كام زخونت زحبرو تمام امباسادر اسرتي جيوغرافي خوينا ختنبر كام زي بالله صنوت يبام راشيد ميريدوف بقدوم تركمانستان حتو بر بحر إثيوبيا خمتكافلن كمترقفن أرقاقيتهم تركمانستان أب زوباوي متحببار أدلاين حد هاجر بر بحر نايمركا مسارتاو مسل الوايلا خمتا من مقلاتهم اتي امباسي نفانا ديجيتال زل أخو حبريتا يملاخت من أساي مرحتي زعبا سلام مبرق أفريقيا مخانم أب زلقي زوباوي من رقاقا قلف إجام كم زلوه بعد مزبين منقستات مبرق أفريقيا إيقاد فليتهم فلما يزوباو كونفرنس سلام دحنة من أساي إيقاد كابشو عتك سابشو مونتنا حساخ للتشحن عسر شو عتنا متمرت أب كينيا كتما نيروبي كايديوم من أساي لعل حي اللوت يوم زبلا إيقاد سلامون أساتا في المتاق زيني مفتار قلف إجام كم زلوهم قليتهم من أسيب هنتات سلام زلوهم إجام نمعباي الناس رح خمدر كون زاريهم اتي كونفرنس أب كيد هنتات سلام ساتفو مرحت من أسي هقرات أبال إيقاد أب حدا مدرخ زرخ بيهم اتهم من أسي أبتزوبا زلاء السلام من رقع نخمت زاخلو مفتح حسابات أبتي كونفرنس كم زقربون كاب إيقاد استرخب حبريتي حبر أبتي كونفرنس دتنيا من أسيون كم الساتفون أبزوبا وملاش سلام زلوهم حسابات كم زكافلون تحبيرهم إيقاد كم قطر أوروبيان أبخلتش حن عسرت حدا أبي يوغاندا كتما إنتبه أبز قبرو أخيبا فورم سلام من أسي إيقاد علاوز قبرن تخون فورم من أسي أب سلام دحنة من رقعان تزوبا زلوهم إجام نمعباي زعل لما يو
ኮሚሽነር ኮሚሽን ጉምሩክ ደበሌ ቀበታ በስነ ምግባሩ ዝና አደገልጋል ኃይል ሰብን መፍጣር እና ተሰርሐ ኢሎም ኮሚሽን ጉምሩክ ካብ ኩሎም ክፋላት እዚ ሃገር ተውጻጽኡ ልዕሊ 3300 ዝኾኑ ሓደሽቲ ሰልጠንቲ ሰራሕተኛታት ስነ ስርዓት አቀባበል አካይዱ ኣብቲ ስነ ስርዓት ኮሚሽነር ደበሌ ቀበታ ከም ዝበልዎ ኢትዮጵያ ትደልዮ ዓይነት ብስነ ምግባሩ ዝና አደገልጋል ንምፍጣር ጻዕሪ ይግበረሎም ኮሚሽን ጉምሩክ እጃሙን ምውጻእ ለኡኽቱን መፍጻምን ዘኽእል አገልጋሊ ንምፍጣር ናይ ባዕሉ እጃም ናተወጸ ምዃኑ ነረድዮም ሰልጠንቲ ሰራሕተኛታት ዝወሃቦም ሓላፍነት ምውጻእን ክኽእሉ ብዝፈትዎ ቅድመ ስልጠና ብትጽቢት ዝግበረሎም ኩሉ ብግቡእ ክወስዱ ኣተሓሳሲቦም ተጠባባቂ ፕሬዝዳንት ዩኒቨርሲቲ አዲስ አበባ ዶክተር ሳሙኤል ክፍሌ ብግዶም እቶም ሰልጠንቲ ብፍልጠትን ክእለትን ዝተማልአ ዓቕሚ ክህልዎም ንምኽኣለት ዩኒቨርሲቲ ድልው ኢሎም ኣብ ዝተዛዘመ በጀት ዓመት 2017 ዓ.ም 9.1 ሚልዮን ዝተመሓየሹ ዓሌታት ዓሳ ተኸፋፊሉ ክብል ሚኒስተር ሕርሻ ኣፍሊጦም ሚኒስተር ዴኤታ ልምዓት ሃፍቲ ዓሳን እንስሳትን ዶክተር ፍቅሩ ረጋሳ ንፋና ዲጂታል ከም ዝበልዎ ትሩፋት ሌማት ንዕቤት ፍርያት ዓሳ ልዑል እጃም የበርክተሎም እቲ መርሃ ግብሪ ዓሳ ካብ ተፈጥራዊ ቃላያት ብተወሳኺ ኣብ ሰብ ሰራሕ ቃላያት ውፅኢት ምርካቡ ነረድዮም ኣብ በጀት ዓመት 2017 ዓ.ም ፍርያት ዓሳ ንምዕባይ 9.1 ሚልዮን ዝተመሓየሹ ዓሌታት ደቀቕቲ ዓሳ ምክፍፋሉ ተዛሪቦም ማድ ዜና هما በመከታተል ተርከቡ ሕዝድማ ብዝርዝር ናበንሮኦም ጉዳያት ክንሐልፍ ከተማ ቢሾፍቱ ማእከለ ኮንፈረንስ ቱሪዝም ንኽትከውን ኩሎም ክፋላት ማሕበረሰብ ሰላም እታ ከተማን ከባቢኣን በሓባር ክሕሎ ከም ዝግባ ኣቦታት ሃይማኖት ገሊጾም በብርካ ሃገር ዝህነፅ ዘሎ መሰረተ ልምዓታት ቱሪዝም ተወሰኽቲ ፍልፍል እቶት ንክኾኑ ኣብ ዝተፈላለየ ከባቢታት ዝረአ ፀገም ሰላም ብልዝብ ምፍታሕ የድልውን ኢሎም ንፀብጻብ ሃምራዊት ብርሃኑ በሪሁ ብርሃነ ካብ ውሽጢ ዓድን ካብ ዝተፈላለየ ሃገራት ዓለምን ዝመጹ በጻሕቲ ዓዲ ንኽርእይዋን ንኽዘናግዑላን ዝመርጽዋን ዝዓርፉላን ከተማ እያ ከተማ ቢሾፍቱ እታ ከተማ ብሰንሰለታውያን ጎቦታት ዝተሓጸሩ ቃላያት ዓለም ለኸ ደረጃ ዘማልኡ ሪዞርትሳትን ካልኦት ተመረጽቲ ቦታታት መዘናግዕን ምስ ሙሉ ኣገልግሎታቶም ዝሓዘት ብምዃና ቀልቢ በጻሕቲ ዓዲ ገዚኣ ንኽጸንሕ ብቕዕቲ ገይርዋ እዩ ኣብቲ ከባቢ ዘሎ ሰላም እታ ከተማ በበጻሕቲ ዓዲ ተመራጺት ክትከውን ቁልፍ ጉዳይ ምዃኑ ይለዓል ቱሪዝምና ሰላም ተነጣጥሎ የሚታዩ ነጥለን የምናይ ጉዳይ አይደለም ቱሪዝምን ሰላምን ፈሊና ንርእዮም ጉዳያት አይኮኑን ቱሪዝም በመሰረት ምስ ምንቅስቃስ ደቂ ሰባት ምስ ምህዳስ ምስ ጻንሒት ምስ ምቾት ሰብ ዝተተሓሓዘዩ ሰብ ዝኸደሉ ቦታ ዝዓርፈሉ ቦታ ምቹን ሰላማውን ተዘይኮይኑ ብዛዕባ ቱሪዝም ምሕሳብ ይካኣልን ሰላም ከተማ ቢሾፍቱ ብምሕላውን ንበጻሕቲ እትሰማማዕ ክትከውን ብምስራሕን ምዕባላኣ ምስላጥ ከም ዘድሊ ኣቦታት ሃይማኖት እታ ከተማ ይዛረቡ አላው እንደምታዩ ውሃው ነው ከምትርእያ ማያዊትን ደስባህሊትን ያ ብዙሓት ሪዞርት ብዙሓት ትካላት መንግስቲ ዘለውዋ ብዙሓት ዓለም ለኸያን ዋዕላታት ተተኣናግድ ከተማ ያ ልዕሊ 100 ዓመት ዘቁፀሩ ኣብያተ ክርስቲያናት ኣለውዋ ነዚኦም ንምርኣይን ናብዛ ከተማን ምምጻን ሰላም የድሊ እንግዳ ማክበር የሚፈልገው ነገር ጋሻ ምኽባር ማለት ዘድልዮ ነገር ምምላእ እዩ ኣብ ከተማና ክላክስ መኪና
ከይተረፈ ዓው ክብል የብሉን ኢና ንብል ዘለና እቲ ዕቤት ገና ይጅመር እዩ ዘሎ ሰላም ምርግጋጽ እውን የድሊ ኣብ ዝተፈላለየ ከባቢታት ሃገር ዝርአ ጸገም ሰላም ቁጠባ ሃገር እናሃሰ ይርከብ ዝበሉቶም አቦታት ጸገማት ብልዝብ ክፍትሑ ይግባእ ዝብል ርእይቶ ይህቡ በቃ ጦርነት አይገባንም የሰሜኑም የወደዛም ምስራቁም ሁለቱም የምንሰማ ኩናት አይግበእናን ኣብ መድረኽ ምክታዕዩ ዝሐይሽ ዓበይቲ ዓዲ ለይትን ቀትርን ሰላም ክደኽሙን ምስ አቦታት ሃይማኖት እትጸገም ዘሎ ከባቢ ብምሕባርን ባይታ ልዝብ ክጣጥሑ ይግባእ በሀገር ላይ የተቃጣው ነገሮች የሚመለሱት ኣብ ልዕሊ ሃገር ዘንጸላለው ሓደጋታት ዝምለሱ ናብ ጸሎትን ናብ ኣምላኽን ብምኻድ እዩ ምዝርራብ ከም ሃገር ኣድላይ እዩ ብሃይማኖት ድማ ብጸሎት ብልመና ናብ ኣምላኽና ቀሪብና ክንልምን ይግባእ ጸሎት የድሊ ሓድነት እውን የድሊ ከተማ ቢሾፍቱ መባጽሕ ቱሪዝም እትኾነሉ ዕድል ንምዕባይ ዝሕግዙ ዝተፈላለዩ ስራሕቲ ልምዓት እናተኻየዱ ይርከቡ ዝበሉ ሓላፊ ቢሮ ሰላምን ጸጥታን እታ ከተማ ኣብዩ ምሕረቱ ነዚ መንገዲ ልምዓትን ምኹላፍ ዝጽዑሩ ኣካላት ህዝቢ ክከላኸሎም መልእኽቲ ኣመሓላሊፎም ኣለዉ ህዝቢ ነዞም ሰላም ዘዕንቅፉ ውልቀሰባት ወይ ጉጅለታት ይኣክል ክብሎም ይግባእ ብፕሮጀክታት ገበታ ንሸገር ገበታ ንሃገርን ገበታ ንወለዶን ዝተሃነጹ መባጽሕ ቱሪዝም ፍልፍል ዘይቋረጽ እቶት ንክኾኑ ካብ ኣካላት ጸጥታ ብተወሳኺ ህዝቢ ሰላም ከባቢኡ ክሕሉ ትጽቢት ይግበር ببايت وكالة ህዝቢ ዝጸደቀ ኣዋጅ ስታርትኣፕ ኣብ ዓለም ለኻዊ ምህዳር ኢትዮጵያን ፈጠርቲ ስራሕ ንኽሳተፉ ቁልፊ መሳርሒ ምዃኑ ሰብ ሞያት ዓውዲ ገሊጾም እስራኤል ኣብቲ ዓውዲ ዘለዋ ፍልጠት ንኢትዮጵያ ንምክፋል እናሰርሐት ምዃና እውን ኣፍሊጣ ኣላ ንጸብጻብ ሰይፉ ገብረጻድቕ ጌታቸው ኣለሙ እስራኤል ንስታርትኣፕን ኢንተርፕረነርሺፕን ልዑል ትኩረት ካብ መንጎ ዝህባ ሃገራት ተረቁሒት እንትትኸውን ብርክት ዝበሉ መንግስታውን ዘይመንግስታውን ትካላት ተሃገር ነታ ዓውዲ ደገፍ ይገብሩ እዮም ዝሕሻ ኣፈጻጽማ ዘርአዩ ዝተባብዑሎም መድረኻት እውን ኣለዉ እቶም መናእሰይ እውን ሓሳብ ምህዝኦም ብምቕራብ ንቑሕ ተሳትፎም ይገብሩ ኣለዉ ቀንዲ ዕላማ እዚ ፕሮጀክት ሰባት ኣብ ሓደ ቦታ ደው ኢሎም ተራ ዝሕልውሉ ስርዓት ንምትራፍ እዩ እዚ ጋድ እንተኾይኑ ናይ ሰባት ድኻምን ጊዜን የትርፍ እዩ ሒዘዮ ዝቐረብኩ ሓሳብ ምህዞ ብኽለትን ጠለብ ሓይሊ ኤሌክትሪክን ዝንኪ እዩ እስራኤል ኣብ ስታርትኣፕን ምህዞን ዘለዋ ዓቕሚ ንኢትዮጵያ ንምክፋል ብትኹረት ትሰርሕ ምህላዋ ኣብ ኢትዮጵያ አምባሳደር እስራኤል ዶክተር አብርሃም ንጉሴ ገሊጾም ኢትዮጵያ ያለውን ዕውቀት ለማካፈል መንግስት እስራኤል ኣብ ወርሒ ሕዳር ንኢትዮጵያ ዘለዎ ፍልጠት ንምክፋል 4 ሰብ ሞያ ልኢኹ እዩ ብፍላይ ኣብ ፈጠራ ስራሕን ምህዞን ብዝምልከት ፈጠራ ስራሕ ከመይ ምጥንኻር ይከኣል ኣብዚ ጉዳይ እስራኤል ከመይ ክትጠናኸር ክኢላ ዘለዋ ልምዲ እንታይ እዩ እስራኤል ነዚ ሲስተም ከመይ ክትጠናኸሮ ክኢላ ኣብ ብሔራዊ ባንክ ኢትዮጵያ እውን ሓቢራ ዝተሳተፈትሉ ኩነታት ነይሩ ምስ ኢቲቢ ጻንሒት ዝገበሩ ኣብ ሚኒስቴር ኢኖቬሽንን ቴክኖሎጂን መራሒ ኣፈጻጽማ ስራሕ ልምዓት ኢኖቬሽን ሰላም ይሁን ኣደፍርስ ኣብ ባይቶ ወከልቲ ህዝቢ ዝጸደቐ ኣዋጅ ስታርትኣፕ ነቲ ዓውዲ ብምንቕቓሕ ናብ ዓለም ለኻዊ ምህዳር ዘእቱ ምዃኑ ጠቒሶም ዓለም አቀፍ አንጻር ወደኛ መሳብ ያለበት ሀብት አለ በብርካ ዓለም ናባና ክስሓብ ዝግብኦ ሃፍቲ ኣሎ ንኣብነት ኬንያ ኣብ ናይሮቢ ኣብ ስታርትኣፕ ልዕሊ 2 ቢልዮን ዶላር ኢንቨስት ይገብራይን ኢንቨስተራት ቬንቸር ስታርትኣፕ ሒዝዎም ዝመጹ ምንቅስቓሳት ኢኮኖሚ እንትንርኢ ከምኒ ናይጄርያ ኣብ ሌጎስ ጥራይ 9 ቢልዮን ዶላር ስለዚ ብዙሕየን ዘንቀሳቕሳ ማለት እዩ ብመንጽር እዚ ናትና ኣዝዩ ውሕድ እዩ ስለዚ ኣብ ዓለም ለኻዊ ምህዳር ተራኺብካ ኣብ ሓሳብ ዘተኮረ ናብዚ ዝፈስስ ሃፍቲ ክህሉ ኣለዎ ኣብ ኣፍሪቃን ኣውሮፓን ኣብ ኢንፎርሜሽን ቴክኖሎጂ ልዕሊ 20 ዓመት ልምዲ ዘለዎም ተቐማጥነቶም ኣብ ፊንላንድ ዝገበሩ በዓል ሞያ ቴክኖሎጂ ቴዎድሮስ ጉዳይ እቲ ዓውዲ ነዚ ሃገር ዝህልዎ ረብሓ ልዑል እዩ ኢሎም ኢትዮጵያ ጠንካራ ስታርትኣፕ ስነ ምህዳር ኢትዮጵያ ጽንኩር ስነ ምህዳር ስታርትኣፕ እንተሃኒጻ ብፍላይ ኣብ ቴክኖሎጂ ኣብ ፈጠራ ሕርሻ ኣብ ቱሪዝምን ሎጂስቲክስን ብሓደሽቲ ከምኡውን መሃዛይ ኢነርጂ ሰፊሕ ዕድል ስራሕ ምፍጣር ትኽእል እያ ንኣብነት መባጽሒት ዕዳጋ ዓለም ክትከውን ትኽእል እያ እዚ ማለት ዓማዊል ዲጂታል ስታርትኣፕ ብዚ ሰፊሕ መሰረተ ልምዓት ክግልገሉ ይኽእሉ እዮም ማለት እዩ
ጎበዛትን ጽቡቕ ብቕዓትን ዘለዎም መናእሰይ ድማ ኣብ ውሽጢ ዓዲ ኮይኖም ዕድላት ንኽረኽቡን ብፍላይ ድማ ስደት ይቕንስ እዩ። ስታርትኣፕ ንኢትዮጵያ ካብ ዓዳጋይነት ናብ ኢኮኖሚ ተረባሕነት ዘሰጋግር ምዃኑ እውን ተዛሪቦም። ውድብ ሕቡራት መንግስታት ኣፍ ደገ ባሕሪ ዘይብለን ኣብ ምምዕባል ዝርከባ ሃገራት ፍትሓዊ ተረባሕነት ክረኽባሉ ዝኽእላ ጭቡጥ ስጉምቲ ብፕሮግራም ኣዋዛ ክትግበር ኢትዮጵያ ጸዊዓ። ኢትዮጵያ ነጻውዒ ዘቕረበት ኣብ ቱርክሜኒስታን ኣብ ዝተሳለጠ መበል ሳልሳይ ጉባኤ ውድብ ሕቡራት መንግስታት ኣዋዛ እዩ። ኣብ ኣደመቀ ኣብዚ ጉዳይ ተወሳኺ ሒዙሎም ኣፍደገ ባሕሪ ንዕብየት ኩለንተናዊ ቁጠባ ሃገር ካብ ዝህሉ ዕዙዝ ግደ ብተወሳኺ ሰላምን ድሕንነትን ሓንቲ ሃገር ወይ እውን ዞባ ኣብ ምውሓስ ዝለዓለ ረብሓ ኣሎ። ኣብዚ ሕዚ እዋን ብብርኪ ዓለም 44 ብኣፍሪካ ድማ 17 ሃገራት ኣፍደገ ባሕሪ ዘይብለን እንትኾና ኢትዮጵያ ብበዝሒ ህዝብን ስፍሓት መሬትን እታ ዝዓበየት ኣፍደገ ባሕሪ ዘይብላ ሃገር እያ። ኢትዮጵያ ሓዊሱ ኣፍደገ ባሕሪ ዘይብለን ሃገራት ፍትሓዊ ዝኾነ ኣፍደገ ባሕሪ ንክረኽባ ውድብ ሕቡራት መንግስታት ፕሮግራም ኣዋዛ ናብ ተግባር ክልውጦ ከም ዝግባእ ዶክተር አለሙ ስሜ ኣብ ቱርክሜኒስታን ዝተሳለጠ ሳልሳይ ጉባኤ ኣዋዛ ኣመላኺቶም። ኢትዮጵያ ኮሜንድስ the Awaza program of action በሪ ባሕሪ ዘይብለን ኣብ ምዕባል ዝርከባ ሃገራት ንበሪ ባሕሪ ቀጥታዊ ዝኾነ ዕድል ስለ ዘይብለን ኣብዚ ሕዚ እዋን ብብዙሕ ፈተና እናተፈተና ይርከባ። ወጥሪ ጂኦፖለቲካዊ ለውጢ ኣየር ጽዕንቶ ዕዳ እንትውሰኽ እቲ ጸገም ዝለዓለ ገይርዎ እዩ። ኣብዚ ተጋላጢት ካብ ዝኾነ ሃገራት ሓንቲ ኢትዮጵያ ስለ ዝኾነት ኣብዚ ጉባኤ ለውጢ ከምጽእ ዝኽእል ፍትሓዊ ስጉምቲ ትጽቢት ትገብር እያ። ብመዳይ እዚ ኣብ ኣፍሪካ፣ ኤዥያን፣ ደቡብ ኣሜሪካን ዝርከባ በሪ ባሕሪ ዘይብለን ሃገራት ፍትሓዊ በሪ ባሕሪ ክረኽባ ዝኽእል ብሕቡራት መንግስታት ዝተቐመጠ ኣዋዛ ፕሮግራም ናብ ተግባር ክልወጥ ኢትዮጵያ ብኽብሪ ትሓትት። ኢትዮጵያ ኣብ ዞባ ቀይሕ ባሕሪ ዝነበራ ታሪኻዊ ዋንነት ፍትሓዊ ሕቶ ናይ ምልዓል መሰል ከም ዘለዋ ዝሕብሩ ተመራምርቲ እቲ ዓውዲ ብመዳይ እዚ ኣብቲ ዞባ ኣፍ ደገ ባሕሪ ትረኽበሉ ዕድል ዕፁ ዝኾነሉ ምኽንያት የለን ይብሉ። ሕጋዊ معلب أي تجبرلن مسير ترى تابيلا بيا تتجنسيلا تأي حزة تغرز جبا تأيها حزة كيدا زبل أريد تجيرو باقباه فتح أي تجبرن سويلا نهجر أفلتو رحيوا للعدية سلازت فتح باقباه جبر كله إثيوبيا تناي بحر برحتو تحطت ستيل تمثل أسو أيقونن إلى الأمران ستيل تحتسوس تحتت تخيليا كساعوني خيل منصر تاريخاوي قطباوي جغرافياوي عليتاون حقاون تحستو إثيوبيا أب زوبا قيح بحري أفدق نايمونان مثلن عدلن كم زلو وايقلت كاب جزء ناب جزء زعب زلو بس حزب إثيوبيا باقوصاصرا أوروباويان 250 مليون كبت يتباهيلو أمت زي زاكل حزبي زلو هاجر دما بزي أفدق بحري زترقاقع كلن تنوع عبيت قطبا هنيسا أبتو زوبا زلو بتسعيت نمفتصام أزيو زتسقم كم زغون يقلت ኢትዮጵያ ኣብ ዞባ ቀርነ ኣፍሪካ እትርከብ ወሳኒት ዓባይ ሃገር ከም ምዃና መጠን በብግዚኡ ኣብቲ ዞባ ዝረአ ዘይምርግጋዕን ወጥርን ኣብ ውሽጣዊ ጉዳያት ሰላም ድሕንነትን ሃለዋትን እታ ሃገር አንጸላልዩ ዝፈጥሮ ሓደጋ ቀሊል ስለ ዘይኮነ እዚ ንምቁጽጻር ኣፍደገ ባሕሪ ዝለዓለ ወሳንነት ኣሎ። ሰላም ክመጻው ዝዓዲ ምስ ኢትዮጵያውያን ሓቢሮም ክነግዱ ክዓብዩ ብኢኮኖሚ ክተኣሳሰሩ እንተኾይኖም እዚ ፍትሓዊ ሕቶ ባግባቡ ريو اللي إلى الحسبان سلازم خلتين هجرات زتقع ماله خلتين هجرات بزربح من قدي مفتاح كالي ليلام بجغرافيكال بوزيشناتشنم بحزب بذاتاتشنم بتاريخاتشنم بجغرافياوي أمامتانان ببزح حزبن بتاريخنان بربحري كنركب يقبانايو بزي زخونة كففل ملا إثيوبياوان أبزا أجندازي بحبار كسر حلوهم أبو قطباون دحننتن زرايو ጸገማትን مفتاح ኢትዮጵያ ኣብ ዞባ ቀይሕ ባሕሪ ምስ ዝርከባ ሃገራት ተቀራሪባ እናሰርሐት ትርከብ ጉዳይ ኣፍደገ ባሕሪ ኣካል ሃገራዊ ረብሓ ገይራ እናሰርሐት እትርከብ ኢትዮጵያ ምስ ካልኦት ሃገራት ዘለዋ ምትእስሳር ኣጠናኺራ ብምቕጻል ተረባሕነታ ከም እተረጋግጽ ይሕበር።
ኢትዮጵያ ኣብ ዞባ ቀይሕ ባሕሪ ዘለዋ ሃገራዊ ረብሓ ንምርግጋጽ ዘኽእሉ ዝተፈላለዩ ዲፕሎማስያዊ ጉዳያት ኣብ ምፍጻም ከም እትርከብ ይፍለጥ። ኣብ ዝተዛዘመ በጀት ዓመት ናብ ወጻኢ ዕዳጋ ካብ ዝቐረበ ፍርያት ዕጣን ልዕሊ 1.6 ሚልዮን ዶላር ኣታው ተረኺቡ። መካየዲ ስራሕ ኮሙኒኬሽንን ማሕበራዊ ሓላፍነት ኣመራርሓ ስራሕን ኮርፖሬሽን ስራሕቲ ሕርሻ ኢትዮጵያ ጋሻው ኣይችሉሁም 2505 ኩንታል ዕጣን ናብ ቻይና፣ ዱባይ፣ ግሪክ፣ ቱኒዝያን ቱርክን ብምልኣኽ ልዕሊ 1 ሚልዮን 641 ሽሕን ዶላር ኣታው ከም ዝተረኸበ ተዛሪቦም። 260 ኩንታል ዕጣን ናብ ዕዳጋ ውሽጢ ሃገር ብምቕራብ ልዕሊ 7 ሚልዮን 710 ሽሕን ብር ኣታው ከም ዝተረኸበ ብምግላጽ በዚ ድማ ኣፈጻጽማ በጀት ዓመት 2017 ዓ.ም ምስ ዝሓለፈ ተመሳሳሊ እዋን እንትነጻጸር ሓለፋ ከም ዘለዎ ገሊጾም። እቲ ኮርፖሬሽን ካብ ዝእክቦ ፍርያት ዕጣን 900 ዝኸውን ናብ ዕዳጋ ወጻኢ ከም ዝቐርብ ምሕባሮም ግልጋሎት ዜና ኢትዮጵያ ጸብጺቡ። ዜና ወጻኢ ፕሬዚዳንት አሜሪካ ዶናልድ ትራምፕ ምስ ሩስያ መዘነኦም ቭላዲሚር ፑቲን ኣብ ጉዳይ ኩናት ሩስያን ዩክሬንን ብምዝታይ ኣብ መፍትሒ ንምብጻሕ ኣብ ኣላስካ ንምርኻብ ቆጸሮ ሒዞም ኣለዎም። ፕሬዚዳንት ትራምፕ ዳግም ናብ ዋይት ሃውስ ምስ ተመለሱ ንምስራሕ ቃል ካብ ዝኣተዎም ፖለቲካዊ ውሳነታት ሓደ ኩናት ሩስያን ዩክሬንን ጠጠው ምባል እዩ። እዚ ቃሎም ናብ ተግባር ንምልዋጥ ኣብ ዝሓለፉ ኣዋርሕ ንሶምን ዲፕሎማሰኛታቶምን ኩናት ሩስያን ዩክሬንን ንምቁራጽ ልዑል ጻዕሪ እናገበሩ ጸኒሖም እዮም። ዶናልድ ትራምፕ እዚ ኩናት ጠጠው ንምባል ናይ 10 መዓልታት ስምምዕነት ምቁራጽ ተኽሲ ዘቕረቡ እንትኾኑ ብወገን ዩክሬን እወንታዊ ምላሽ እንትረክብ ሩስያ ግና ነቲ ጻውዒት እዝኒ ሃበትሉን። ብፍላይ ድማ ነበር ፕሬዚዳንት ሩስያ ዲሚትሪ ሜድቬዴቭ ኣሜሪካ ኢድና ክትጥምዝዝ ኣይትኽእልን ክብሉ ብኤክስ ገጾም ብዘመሓላለፎ መልእኽቲ ዝሓረቑ ፕሬዚዳንት ትራምፕ ክልተ ኒውክሌር ተሸከምቲ መራኸብ ናብ ዶብ ሩስያ ክጽጋዓ ምግባሮም ኣብ መንጎተን ሃገራት ፖለቲካዊ ወጥሪ ተፈጢሩ ጸኒሑ እዩ። ይኹን እምበር ፍሉይ ልኡኽ ዶናልድ ትራምፕ ዊትኮፍ ናብ ሞስኮ ብምምራሕ ምስ ፕሬዚዳንት ፑቲን ዝነበረ ጸኒሕቶም ብዝምልከት ንፕሬዚዳንት ትራምፕ ሪፖርት ገይሮም እዮም። በዚ ድማ ኣብ ዝቕጽል ዓርቢ ፕሬዚዳንት ትራምፕን ፕሬዚዳንት ፑቲንን ብኣካል ተረኺቦም ኣብ ጉዳይ ሩስያን ዩክሬንን ንምዝታይ ንኽልቲአን ሃገራት ኣብ ተዋስን ግዛት ኣላስካ ቆጸሮ ሒዞም ኣለዎም። ገጽ ንገጽ ምርኻብ ክልቲኦም መራሕቲ ጽዕንቶ ጂኦፖለቲካ ዓለም ኩናት ሩስያን ዩክሬንን ናብ ሰላማዊ ልዝብ ከምጽእ ይኽእል እዩ ዝብል እምነት ከም ዘሎ ቢቢሲ ዘጋርዲያንን ኣርቲን ጸብጺቦም። ማዕድ ዜና ቅድሚ ምዝዛሙ ቀንዲ ነጥብታት ዜና መበል 20 መዓልቲ ብሄር ብሄረሰባትን ህዝብታትን ብፍሉይ ድምቀት ክኽበር ኢሎም ኣፈ ጉባኤ ቤት ምክሪ ፌደሬሽን ኣገኘሁ ተሻገር ببايت وكالة حزب الصدقة أواج ستارت أب أب عالم لخاو مهدار إثيوبيان فترة السراح نخصها تفوق في مسارح مخانو سبب ما يتعود قليلتهم. كاب وصاي بريزيدنت أمريكا دونالد ترامب مس روسيا مزنون فلاديمير بوتين أب غداي كوينات روسيان يوكرينن بمزتا مفتح المبصاح أب ألاسكا مرخاب وزورو حيزوم. لسه ما أرزينا استخدامكم ونيرو نسلم كتالكم يمسكن ما أرزينا نمرحو نازريت بريهو حبيركم زانيحن بروح مشات.